لب ولد زانزا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس أوتيستان أيتانت تأثيرهم حزم بأكل قربي لو مناخب قعو أنها القاعد جد حنا يتو أبكال يسرحهم آتيهم قترا بلومنا كبل ملي سلو حدا مسود صبغنا يمعلو سلام تازن برو رقدلو برح زبلا مرح مكينا برهانة قانين كمزس أفو عسب نقل خالقيتات عنيدو تاريفو زحزون زرمسسون سلزطفو خا مسلو من كميات نام مكينو تمليسو حدا خبطون مرحت مكاين أبوع تمسكن فتار كل العالم أتوديهم حجز كنقالا قالينا مالتكوي إيلو نابتا أفدق قريبو سلمون درو خابون قماتا تنفتشو أبقون مكينا دويلو نبرهانه بمعدو كتاتلو سلزنحه أبتا تسبب كفلكي أتوه سقمتو أن قلت أفك من لس مسرايو نقر دحن كم زيكونه تغنزيبو أتاسلي تاسيران ديم سحاتو زلو دا ودي تاسيرا خاقن كنريم نخلا يمسلن مو انتاي مقبار عيش إيلو انتاي تبلا الله غدا تاسيرا حتو اللو يلكا تاسيرا دا محزو ترقم سلازي اللو مسابتو محريقين اندي تبقيسا لب ولد زانزا روزان سلم مبل سلاسة شدشتن كفال برهانة قرب حسب أبيلو نسلمون عينو أنا تأمته أمو تاسيرا خمس حد سبكرا وانت خمس سر السعود خنحبره قال نقرا يخون مبر بتاسيرات راين تخون استقدد تاسيرا خصعنا قرب وحسوي بجنزب كن الجلاجل خينا زول حساب لني بوجن كخنتي مخنات تقلب كعيش شغل كبل توكيسو سلمون اتخونتات كاب جوهرنا برمس كوينو كانت تسمعو أبجى سجنا نايفر حملك هير عين أنا سبا زوم وتهدرس لزير عيني وسوس بإجريك بالجسمة أب كتما أو حدا لوكس بوتاعت أنا حكى حيش مقولكم أيتا أنت خابي هاللون تيلو مخاخا حامي متريفوز بالمسيطة زبل أمارات حساب أغريبو مبا يحيش شيلكا عدس لزيت فلكيت شجر اللي فريحة مليسو برهانة سكفتو سلا الزايدة قولح ملحنا بلا مبا أمو أبي دون كامود أما فتان حشن مثلا بل يمان كابسر قحيس كامو تبقس أب كتما مساتخا داتو زراي زبال معدل النداد حديدك أو خمسان حني إيلو زروبو كي ودا كوي لنا أمزنا برامك كاين ورقاقتن أساليت أنسلست أسرقا عبليت أسرقيا كلت يوم تراي تريفهم أبتغاتات أباب بيت صحفات براتو تخيلو الدويلو زعزوام زنبرا عتق والتعدر بستوابو تئزاز مسرت فتنبال سويو من تتبقى له إيلوهم بعوتا نابقاتهم أنا تأمتا سلومون مدوك كتقبرو كم زي كإل مستردو نحنقولو بغلط أفا أسرحيوو سألو كإل مسولوس أبدس يكبت سع كم زي كإل قمقيمو بكا دحانو مخمس بالكاين نقبر إيلوو بسترقاق منفس أما راس سينو زاتو نايكون دخن وساني نيرو برهانة قففنا بلا نابتا تسبب كفلاتيو سندات مكينة أريو مسود أخا بشنخ تساقام كوفيلو زنبرا تسألم أبال ستا متاوكيا يردا شوفير شمر إيلوو قازو أسيرو برهانة ناتو هيبو نايت حقا قازك كغرب زي مخاليو مخنات كاليسو كردادو اقنا أي كالون
ኣብ ዕፁ መገዲ ምስ በጽሑ ክሳዕ ናይ መንነት ወረቐት መረጋገፂ ዘቕርብ ኣይታንትኻ ምሳና ናብ መደበር ክኸይድ እዩ ኢልዎ እቲ ኣባል ጸጥታ ካብ ጉርሱ ሓፊሉ ንደገ እናወፀ ብድሕሪዚ ንብርሃነ ምራሕ ኢሉ ናብ መኪና ብምኻድ ንሰሎሞን ስለምንታይ ወረቐት መንነት ከም ዘይሓዘ ሓቲትዎ ተመሳሳሊ መልሲ ምስ ረኸበ ንሓደ ኣብታ ጸባብ ክፍሊ ዝነበረ ፖሊስ ብስሙ ጸዊዑ ንሰሎሞን ኣብ መደበር ፖሊስ ከስተልሙ ኣዚዝዎ እቲ ወታደር ንኺድ ኢሉ ኣብ መኪና ደይቡ ዝኾነ ቃል ከየውፀ ድማ ኤነትረ ኣብ ጥቓ መደበር ፖሊስ በፂሓ ብርሃነ መኪና ኣብ ወሰን ጽርግያ ደው ኣቢሉ ናብቲ ወታደር ብምቕራብ ጎይታይ እዚ ሰብ ዝሓወዩ ጥዕና ድማ ብሉን ስለዚ ታሲሩ ክሳዕ ዝምጽእ ብዋሕስ ክወፅእ ኣፍቅዱለይ ኢሉ ብምምሽኻን ባህሪ ናይቲ ወታደር ክግምግም ፈቲኑ ኣታ ሰባይ ጥዕና ይብልካኒ ስራይኮ መደበር ፖሊስ ምብጻሕ ጥራይ ደቀይ ከዕብ ዝደሊ ሰብ ይሕደገኒ ብዛዕባ ዋሕስ ወዲ ዋሕስ ተዛረቡ ነገር እንተሊካ ኣብ መደበር ምስ በጻሕና ምዝምልከቱ ኣካል ኢኻ ዝዛረበሉ ዝብል ገራጭ መልሲ ሂብዎ ብርሃነ ናይቲ ወታደር ተስፋ ዘይህብ መልሲ ምስ ሰምዐ ተስፋ ቆሪጹ ትም ክብል ተገዲዱ ካብ መኪና ወሪዶም ፖሊስ እናኸብከቦም ኣብ ኣፍ ደገት መደበር ፖሊስ ምስ በጽሑ እቲ ወታደር ንስኻ ኣብዚ ጽናሕ ክትኣትዩ ትኽእልኒ ኢኻ ናይ ብሓቂ ሓውኻ እንተኮይኑ ክዳን ለይቲ ዝኾነ ኸበርታ ምጻሉ ኢልዎ ብገንሓ ቃላት ክወሓሶ ዝኽእል እንተኾይነባ ምዝምልከቱ ኣካል ክዛረብ እጃኹም ካብ ኩሉ ሕማቕ ኣዝማላቶ መድሃኒ ዓለም ሕራይ በልኩም ሕራይ በሉን ብኽብረትኩም እናበለ ብኢዱ ሒዙ ወጠጢልዎ እቲ ወታደር ኣዒንቱ ተኺሉ ጠሚትዎ ስማዕኒ መሬት ስለ ዝመዘየ ጽባሕ እምበር ሕጂ ክትረኽቦ ትኽእል ሓለቓ የሎ እንተኽኢልካ ከም ዝበልኩ ግበር ትሚልካ ይትጨዋጭ ብምባል ሓይሊ ቃል ወሲኹ ምስ ኣቕበጾ ናብ መኪና ተመሊሱ ክልተ ኽቦርታ ኣንሶላን መተረኣስን ወሲዱሉ ሰሎሞን ንማሕረቲ ዝተወፈየ ገንሸል ኮይኑ እናተሰምዖ ኸዓ ብጉሂ ልቡ ገፈፍ እናበለ ናብ መዕደሊ ነዳዲ እንዳኣቶ ዘርኣይ ገስኪሱ ድሮ ሰዓት 5 ሓሊፉ እኳ እንተነበረ በጋጣሚ ካብ ስራሕ ከይወፁ ጸኒሖሞ ኣቶ ዘርኣይ ንድኻ ዘይብድሉ ምስ ሰበስልጣን መንግስቲ ጽቡቕ ርክብ ዝነበሮም መዋእሎም ኣብ ደሴ ዝተቐመጡ ዕድመ ዝደፍኡ ሰብኣይ ኮይኖም ካብ ለውሃነቶም ዝተበገሰ ሽግር ዘጋጠሞ ኤርትራዊ ናብኦም እዩ ዝጎይ ነይሩ ንብርሃነ ርእይ ምሰበልዎ እንዳ ወዲ ሓወይ መዓዛ መጺእካ እናበሉ ስዒሞሞ ምስ ብርሃነ ደቂ ሓደ ኸባቢ እምበር ናይ ቀረባ ኣዝማሲ ኣይነበሩን ብርሃነ ኣብ ጉዳዩ ብምእታው ዘረባ ከየንውሐ ምስጢር ሰሎሞን ኣትሪፉ ብዛዕባ ተኣብለኮ ዘጋጠመ ጸገም ብዝርዝር ሓቢርዎም ንዘረቡ ጸኒሎም ድሕር ምስማዕ ከዓ እምቧዕ ብጉዳይ መታወቂያ እኮ ኣሲሮሞ ዝሓድሩ ይመስለኒ ከምዚ መስለኒ መሬት መሲ ኮይኑ እምበር ክትወሓሶ መፍቀዱልካ ነይሮም በልስኪ ኣሸበሸብ እንተዘይገሹ ንሞታ ለቃጣና ክድውለሉ ካብ ካልኦት ንሱ ይሓይሽ ቅድሚ ሕጂ ደሓኒና ነርና ኢሎም ስልክ ኸድውሉ ኢዶም ኣብ ቅድሚኦም ናብ ዝነበረት ቆፎ ቴሌፎን ሰዲዶም ጠና ኢሉ ብስምባደ ርእሱ ሒዙ ብርሃነ ዋዋዋዋዋዋዋ በል ናብ ጠና እንተኾንካ ስፍትሓላ እንድዑ ኮኸብና ምግጣም ግዳኣቢ ኣይንፋቶን ኢና በጃኸ ቅድሚ ሕጂ ድከተይ ዘስተየኒ ኣኽሎ ክብል ምስኡ ዘሕለፎም መሪር ተመክሮ ገሊጹሎም ኣብ ዝነበርዎ ደው ኢሎም እምቧዕ እሞ እንታይ ደኣ ሓይሽ ኢሎም ዝንድሕሪ ምባል ኣንተ ሓደ በዓለገ ኮይኑ ብዙሕ ኣይፈትዎን እየ እምበር እቲ ሻምበል ይመር ዝብልዎ ሃንጎሊማ እውን ኣለኮ ኣብ ማዕርግ መጺእካ ይመር ዝልዕል እኳ እንተኾነ ጠና ኣባል ንኡስ ደርግ ስለ ዝኾነ ብስልጣን ዓብየ እዩ ስለዚ ፈቲና ጸሊእና ንሻምበል ይመር ረኺብና እንተስ ብዋሕስ እንተስ ብገንዘብ ከነውፅኦ ክንፍትን ኢና ቅድሚ ሕጂ እኳ ኣብ እንዳለተ ሊባኖስ እየ ዝረኽቦ ነይረ ኣማኒቱ ስለ ዝኾነት ካብ ገዛ ኣይፍለን እዩ ንኺድ ጥራይ ኢሎም መሪሖሞ ሰጊሞም እምቧዕ ለተ ሊባኖስ ባር ኣምባሰል እንተኾይናስ ኣነ ፈልጠየ እወ
ቅድሚ ለውጥ መንፈልጣ ነይሩ ሎሚ ግን እንህልካ ሰብ ተዛርባላ ክርቢት ክትነፍዕ ድሕሪ ለውጢ ሳላ ሰብ ስልጣን ደርግ አውራ ድማ ሳላ ሻምበል ይመር ሽሻያ ተሰሪዑላ እዩ ስራሓ ዝኾነ ግርም ይዝብለካ ብፍላይ እንተፈትያ ጉድያ ዘይተስልጦ ጉዳይ አለን እናበሉ ኣብ መኪና ድሕሪ ምድያብ ተበጊሶም 10 ደቂቃ ኣብ ዘይመልእ ግዜ ኸኣ ኣብ ባር ኣምባሰል በፂሖም ለተ ሊባኖስ ዓሚል ስለ ዘይጸንሓ ምውቕ ሰላምታ ሂባ ኮፍ ኣቢላቶም ሰብነታት ሓጺባ ኣሎ ዝበሃል መጸባበቒ ተጠቒማ ምልዖ መሲለያ ጸኒሓቶም ኣቶ ዘርኣይ ተቐቢኣቶ ዝነበረት ጥዑም ሽቶ እናሰርሰሮም ኣብ እዝና ገለ ነገር ሕሹኽ ምስ በልዋ ናብታ ኣመንታ ጥራይ ተተኣናግደላ ክፍሊ መሪሓቶም ጥርሙዝ ዊስካ ኣዚዞም ብዛዕባ ጉዳዮም ምስ ገለጹላ ኸኣ ፖለቲካ ግዛዕ እንተ ተገኒዋ ይሽግር ዝኾነ እምበይ ብጉዳይ መታወቅያ እንተኾይኑታ ዝተሕና እዩ ብዙሕ ችግር የብሉይ ኢላቶም እናቕመስመፀት ክሕድሮ ሰኪናይና እምበር ጽቡቕ ኣለኺ ኢልዋ ብርሃነ ናብ ኣገጹ እናጠመተ ንሳ ኣይትዝክሮን ትኸውን እምበር ከምዚ ሎሚ ሰማይ ከይተሰቕለት ኣብ ኮምቦልቻ ገና ክዳና ዘይቀየረት ተልምደን ከላ ኣብ ሓደ ውስን ኢሉ ባር ከም ተራ ኣሳሳይት እናሰርሐት እዩ ዝፈልጣ ነይሩ መልክዓ ተባሃጊ ስለ ዝነበረት ግና ዕድመ ንኤርትራውያን መራሕቲ መካይን ኣብ ውሽጢ ሓፂር ግዜ ናብ ሓንቲ ኣዝያ ህብብቲ ወናኒት ባር ክትቅየር ክኢላ ለተ ሊባኖስ ዘይተሓስበ ሽሻይ ሰሪዑላ ገጻ መሊሱ ተወልዑ ሰዓታ ሪኣ ሓንሻብ ጽንሕን እስቲ ይመራብ ጽሕፈት ቤት እንተነስልኹ ክምኩር ኢላ ሓዲጋቶም ናብ ካልኣይ ክፍሊ ኣምሪሓ ክሳዕ ትምለሶም ብርሃነ ኣብ መናድቕ ናይታ ብፅሬታ ኣዝያ እትምስገን ክፍሊ ዝነበሩ ጥቕስታትን ኣሳእል መላእኽትን ይዕዘብ ነይሩ ኣብ ፊቱ ናብ ዝነበረት ናይ ኣቡነ ኣረጋዊ ስእሊ ርዩ ኣብ ጎና ናብ ዝነበረት ኣብ ጋቢና መኪኑ ካብ ዘላ ናይ መድኃኔዓለም ስእሊ ዘይትፍለ ምስ ረኣየ ከይተረድኦ ብሕልኑ ጸሎት ክገብር ጀሚሩ እዋይ ሻምበል ካብ ቤት ጽሕፈቱ እንተይ ወፀግነዮስ ብዛዕባቱ ጉዳይ እውን ጸወዮ እኒአኹ ኣቶ ዘራይ ምስካላዮዮም ዝእሉሹ ኻዝኒአው ብልበልክዎ ወዲያውላ መጻኹ የልን እኒአዎ ላውዚ ብልመጾኻ በዓልኻትኩም ተባራርሁሉ ኢላ ኮፍ ድሕሪ ምባል ብርጭቋ ጨሊጣ ከም ብሓድሽ ቀዲሓ ዕላማኣ ሻምበል ይመር ከይመጽእ ኸሎ እታ ጥርሙዝ ክትፋረቕ እሞ ሓድሽ ጥርሙዝ ክእዘዝ እዩ ሽጋርያ ዘይትሰት እምበር ብመስተ ዝመጸ ንዊስኪ ከም ማያ ትግልጥሞ መንቀጽቀለ ምዃና ሙሉእ ነባሪ ደስ እዩ ዝፈልጣ ጥርሙዝ ዊስኪ ካብ ፍርቂ ቁሩብ ምስ ወረደት ሻምበል ይመር ጠበሺሉ ተሓዊስዎም ከደራይ ውቁብ ኮይኑ ገጹ ቁሩብ ንውሒሉ መነጽር ዘይፈሊ ሙሉእ ሰብኣዩ ከም ጠባይ ሕውስ ግን ከኣስሱዕ ታዲያስ የኔ ዓለም ኢሉ ኣብ ምዕጉርታ ስዒምዋ ንኣቶ ዘርኣይ እንደምን ኣሉ ጋሽ ዘርኣይ ኢሉ ክምስል እናበለ ኢዶም ክልተ ሰለስተ ግዜ ነዝነዝ መሰበሎም ንብርሃነ ብሰላምታ ጨቢጡ ኣብ ጎና ኣማኒቱ ኮፍ ኢሉ ንሓሙሽተ ደቓይቕ ኣብ ሓፈሻዊ ዕላል ወኻዕካዕ ክብሉ ድሕሪ ምጽናሕ ኩላቶም ትምትም ኢሎም ሻምበል እቲ ሃዋህው ከቢድዎ ክልተ ግዜ ካብ ብርጭቆ ሚዒሉ እሞ መታንቀሲና ክንጻወት ቅድም ብዛዕባ ጉዳይኩም ተወዳእና ይሓይሽ ምበልኩ ንዓኻትኩም ከዓባልኩም ኣይደልን እየ ኣግሂደ ክነግረኩም ንሱ ድማ ካብ ኣዲስ ኣበባ ሓደ ጸረ ኣብያታዊ ተግባር ፈጺሙ ዝጠፍአ ሰብ ከም ዘሎ እዩ ስለዚ ከም ርድኢተይ እቲ ጉዳይ ናይ ኣጋጣሚ ነገር ክኸውን ይኽእል እዩ ናይቲ ዝድለ ዘሎ ሰብ ስእሊ እንተደንጎየ ጽባሕ ክበጽሓና ስለ ዝኽእል ግን እዝተኣሲሩ ዘሎ ሓውኹም ናጻ ክወጽእ ምዃኑ ተኣማመኑ ስለዚ ንሎም ለይቲ ክትጽመሙን ኢኹም ኣብ ዝርዝር ከይኣተኹ ክሕብረኩም ዝኽእል ነገር እንተልዩ እዚ ጥራይ እዩ ኣሕዋት ለተ ሊባኖስ ስለ ዝኾንኩም ከዓ ሓደ ኾንካ ክልተ ዝኽወን ኣይመስለንን ንዓይ እውን ኣሕዋተይ ኢኹም ማለት እዩ ስለዚ ዘሰክፍ ነገር የለን
ቀሲምኩም ጥራይ ተጻወቱ ኢሉ ብልስሉስ ቃላት ልቦም ከረስርስ ፈቲኑ ብመስተ ተዛኒው ዝነበረ አእምሮ ብርሃነ ከም በሐድሽ ኣብ ዝኸፈ ጭንቀት ተደቕዲቑ ኣብ እዝኑ ናይ ሓደጋ ደወል ጋው ጋው ክብል ጀሚሩ ሰሎሞን ብተኣምር ክድሓን ከም ዘይክእል ሚእቲ ኻብ ሚእቲ ስለ ዘረጋገጸ ወይ ንደብረ ብርሃን ሓሊፍያ ነይረ እንተዝነብር ምናልባሽ የምረኸብዎ ነይሮም ኮኑ ወይ ኣነ ለከም ክወባ እናበለ ንነብሱ ኣብ ምርጋም ኣትዩ ልቡ ኣበርቲዓ ክትሃርም ኣብ ርእሲ ምጅማራ ገጹ ታህታህ ክብል ጀሚሩ ግንባሩ ብመንዲል ደሪዙ ፈሪሑ ከም ዘሎ ከየስተውዕልሉ ስለ ዝተሰከፈ ዊስኪ ብደረቑ ምግልባጥ ተተሓሒዝዎ ኣይከፍኦን ካብቲ ወሪስዎ ዝጸንሖ ፍርሒ ብመጠኑ ተናጊፉ ኣእምርኡ ምስ ተረጋገአ እዚ ሓወይ ንመጀመርያ ግዜ ኸባይ ተፈልዩ ይሓድር ኣሎ ዕድሚኡ ሙሉእ ምሳይ ከማይታ እንተ ክሰርሕ ኩሉ ሓንቲ መዓልቲ ዓይንኻ ትደፈን ኢሉ ኣይፈልጥን ኢሉ ናብ ሻምበል ይመርገጹ እናጠመተ ስምዖን ኣሕዋት ኣብዮትና ካብ ዝትኮስ ኣትሒዙ ካብ ናሃሩ ጉዕዙ ክሕንክልዎ ዝደልዩ በብዓይነቶም ጸላእቲ ከም ዘለውዎ ንስኻትኩም ስሕትዎ ይመስለንን ክልቲኦም ኣርእሶም ብእወታ ነቕኒቖም እንተኾነ ኣብዮትና በብሓደ ክምሕዎም ዝጀመሩ ኣዝዩ ዝተራቐቐ ሜላ እናተጠቕሙ ሽርሕታቶም ካብ መቐጻል ዓዲ ይወዓሉን ኣብ ከምዚ ኣመሰለ መሪር ኣብዮታዊ ቓልሲ ብሰንኪ ንቑፅ ይነድድ ርሑስ ከም ዝበሃል ገለ ንጹሃት ዜጋታት ንግዚኡ ገልታዕታ ከም ዝብሉን ከም ዝልከሙን ርዱ እዩ እዚ ክብለኩም ከለኹ ግና ከምዚ ንኣድሃርያን ሚዛን ዝሃብኩም ከይመስለኩም ብእውነት እብለኩም ኣለኹ ኩላቶም ሓይልታት ጸረ ኣብዮት ኮራኹር ሲአይኤ ናይ ዓረብ ፔትሮ ዶላር ቅጥረኞች ኣናርኪስቶች ብዘይ ንሕስያ ኣብዮታዊ ሴፍ ክምዘዞም እዩ ኣብዮትና ድማ ተዓዊቱ እዩ ሽዑ ህዝቢ ኢትዮጵያ ንሰላም ብሩፍታን ርጋትን ከስተማቐራ እዩ ስለዚ ዝሓውኹም ርሂፀ በላዕ ካብ ኮነ ይትሰከፉ ንፃወት ጥራይ እቲ ነገር ከም ሻምበል ዝበሎ እዩ ጽባሕ ምብጋስካ ይተርፈካን እዩ ስለዚ ዓቕልኻ ይተጽብብ ዘወደይ ኢሎሞ ኣቶ ዘርኣይ ገጾም ናብ ብርሃነ እናጠመቱ ብርሃነ ብዘረባ ሻምበል መዓንጣ ኸብዱ ሕርር ኢሉ ኽንሱ ግዲ የሎን የግዳስ ቁሩብ ጥዕና ስለ ዘይብሉ ያሰኪፍን እምበር ጽባሕ ብገስ ምዃነ ኢዳ ዳሓነእቶ ሻምበል ኣቕሲኑን እንድዩ ኣብ ሓደ ለይቲ በፂሕኻ ዝህውኽ ነገር የለን ዝብል ናይ ቀልዓለ መልሲ ሂብዎም ክዳን ለይቲ ይብጻሕኻሉ እንዲኻ ክብል ሓቲትዎ ሻምበል ክዳንሲ ወሲደሉ እንተኾነ ድራር መብጻሕ ኩሉ ነይረ ምስ በሎ እምቧዕ ኣበዳ ኣምሲኻ በልቀልጥፍ ከይጸልመተ ኸሎ ርክቦም ኢልዎ ብርሃነ ብኡንብኡ ብድድ ኢሉ ተበጊሱ ሻምበል ከዓ ክሳዓቡ ትበጽሕ ንተረኛ ብቴሌፎን ሓቢሮዮ ክጸኒሐ ዝብል ዘረባ ኣስዒቡ ብርሃነ ኣብቲ ኸባቢ ካብ ዝነበረ ቤት መግቢ ድራር ኣዚዙ ናብ ሰሎሞን በፂሖ ክሳዕ ዝምለስ ዝወቕዖ ዝሑል ኣየር ነቲ ሙቐት ሂብዎ ዝጸንሐ መስተ ህልም ኣቢልዎ ናብ ታባር ምስ ተመልሰ ኸዓ እቲ ሓዲግዋ ዝኸደ ጥርሙዝ ድሮ ተጸንቂቓ ቅያራ ካልኢቲ ተቖዲማ እታ ክፍሊ ድማ ብትኪ ሽጋራ ዒጊላ ጸኒሓቶ ንድራር ክጽበይዎ ስለ ዝጸንሑ ምስ ተሓወሶም ለተ ሊባኖስ እንጌራ ቐሪባትሎም ኢድካ ዝቖርጥ መግቢ እኳ እንተነበረ ብርሃነ ሸውሃቱ ስለ ዝተዓጽወ ክንድቲ ይበልዐን ካብቲ ወሪስዎ ዝነበረ ፍርሒ ንኽገላገልካ ዊስኪ ጥራይ ክጭልጥ ኣምስዩ ኣብ መወዳእታ እዋን ሓሊፉ ምፍልላይ ኮይኑ ሻምበል ይመር በየንተ ረኽበይሉ ዊስኪ ከም ሕሱም ከሕንፍፎ ስለ ዝሓደረ ጠርሹ ተኻኢሉ ነይሩ ብዕጹፍ መልሓሱ ኸዓ ደህና ደረ ኣቶ ዘርኣይ ነገ በሰላም ያገናኘን ክብሎም እንከሎ ብርሃነን ለተ ሊባኖስ ዋጋ ዊስክን ዋጋ ድራረን እናኸፈላ በሊት ሕመቒ
شامبل كيرسو خا ذكر يا اخي صبحن كو ده هيك فلق قلقلك دحن حداري إيلو زبانات أفا بيلوا تبقيسو للتاليبانوس بوغنا فعرا بالخيبريهو بوليتيكا يقرأين لايزس لا واحد وقو شكري اللي أمن أرقاو بسلام يحضرنا صباح انت لي واتيو قال أبا يخون خوين قال انت غرية بدعنا قزع مزع مخنينا كوهني بيت بوحش لوات قالوا ما قدخن اللي شينا بيجا صباح 3 ساعات نينكو بالخونة ده هيفلت رايدو إيلا تفانياتو كم كماريت متقان ناي ملتو ترخيبا بزح سلستيت درو وزحزح كتبل جميرا نيرا برهانة بفنتحتحنا إلى التاليبانوس آمنا تقرمو بوشتوخا ويقول أتالك كاكزيزي كيرو نقريل تمالي بترات أزين سعاز نبرنا ما ننبوتانا كنزي تقلع قنب حخنب لله خلنا سنتاي بالود ويقزي أنا بلا نأتو زرعي سعيبوهم آتو زرعي عم كينو مسبسحوه أمو ود حوي إذا غلعات صبح قدنت كواتس سلازغونه بزحت الشغل أبلغ بسلام حدرنا طراي نقود ما يتغطر يخا ساعة شو انت أم مسرع بيت نراخب مسبلو أنت يا سبدر بس كريك استحسبني بعد أفيتو أنجي تبشك بلي قد بالكان إيلو تفاني وم سلومون بحسب قولو دارقا سلم كي بلمس حدره جنات صحي كي برغتن كلا شنت ما يومتان كدفق حدا برزعت قوة تهدر عجبو ندقا وشيبو بزيكا بزعبا تاسيرا بزعبا بيت محتم يخون كالمسؤوز التأساسر قداي سلزي حتتو بمتقنو تسفاقوا تقبره سئلو كسعز بزحوم يصبي يهلو الزبل قمة حديرو آمنا سجي نيرو مس محلاف ناي نفس وكف دقيقة هيوتو نابز خرر ناي موتن مغزفتن كنتات تسقم كمزلا أنا تقهد اللخيدو شنت ما يدفئو نابتا زحدر الله شلا أنا تملسخلو موت بموتو نتلقي بودد تحريج جل قف زبل زنبرا والتهدر بعين باللي سن باللي وقعو براتو منتقلوك هدم كم حساب دوقليلو هاندبت بشنخة بيت صحفت قال دمت سمعو قال سنت طويقنا اتسعبو زلو والتهدر كلتا سقم تريحقو آتو كيرو يتمتو كام زنبرة استبهللو نتحدقنيا سقم تكام مفتان نسك الله كام زدحانا سلزة تقعدلو خا آبرتعو استنفيسو آبشلاو دحرمتاو آبلعلي تأمرت تنسيفو زنبرة أرجيت كوبورتا خوينو بزعبا زصبي زلو مرير سقاي كحسب جميرو اتبورز سمعو زنبره ابل علم استيران ابالات حزباو حالتا زورد نايدر غاوان يسب او مرمرا امنا اسكح كحيو لعل خلو اب سبنتو قز حزفنولو نغرغنا ناب اديس ابا كيملسو زنبرو سقاتيو روزا سلطان حيزا ناب بيت ماسرتي كتملالسن مصوارو سينا غصا كسل مسيلون انا ترايو مباچو بعل متكو خبزخون ابدسي غانوا مرمر عشان كبل صنيحو نبرانه ولا حنت دقتكم كرخو انت زفقدلي كم ساسركو خيزاره محبركو نيره روزا يخون حبتم كاي غادل الله يلو محاسب اموداتا دما انت ياغاطيمون بزي قدس كم سو انت تصبصبكو ايلو الناس تنتنخلو معصو شلا تخفيتو حاده وتعدر كوبايا شهن كلتن قصات بانن يبو سلومون اب كم زكونتاتن كلو برهانه بحساب توحيدو سلام كي بلا حد يرخبك اغا وقحتا مسكونتات مستند خمن دق سقيطو ساعات شعتنا ينكو عينو النحسه بحيلي تبرابيرو نسلومون اب بيت ماسرت دربيو كسع زقتر مدقاسو ان سنبدخا
በስመ አብ ወወልድ መንፈስ ቅዱስ እውይ ኢሉ ናብታ ኣብ ጋቢና ዘላ ስእሊ መድኃኔ ዓለም እናጠመተ ኦ መድኃኔ ዓለም ኣቦይ ገኒሕኻ ተዓረቐኒ ካብ ክፉእ ሰውረኒ ንዝበደልኩ ኣቕረበለለይ ኢሉ ርእሱ ፍግእ ክብል እናደለየ ካብ መኪና ወሪዱ ክቆርስ ከይበለ ዳሃይ ሰሎሞን ክገብር ሰዓቱ ርዩ ናብ ባር ኣምባሰል ገጹ ኣምሪሑ ለተሊባኖስ ሽዑ ከም ዘይትትስእ ተረድዩ ግና ሓሳቡ ብምቕያር ናብ ኣቶ ዘርኣይ ቀጺሉ ኣቶ ዘርኣይ ኣብ ኣፍ ደገ ትካሎም ጸኒሖም ናብኦም ገጹ ክቐርብ ምስ ረኣይዎ ከመይ ሓዲርካ ከይበሉ እምቧዕ ኣንታ ወዲ ዓወይ ኣይደሓንካ እንዲኻ ዳሃይ ናይ ሰሎሞን ከይትገብርሲ ህልም ኢልካ ተርፍድ ዋዕ ቁሩብ ኣይትሓስብ እንዲኻ ሃየ በል ሕጂ ቕልጥፍ ተበገስ ኣቐድም ኣቢሎም ካብ ፖሊስ ጣብያ ስልክ ደው ኢሎም ጸኒሖም ኣብ ቦታኹም ብርሃነ ዝተባህለ ሰብ ኣሎ እንተኾይኑ ባቸኳይ ስለ ዝደለና ይምጻ ኢሎም ኻለዉ ኢሎም ድምፆም ኣትሪሮም ፖሊስ ዝብል ቃል ምስ ሰምዐ ኣብ ጠርጣሪ ኣትዩ እቦ ናይ ድሓድዮም ዳ ንሰሎሞን ክፈትሕዎ ተስፋ የለን እዩ ሓቲትዎም ስግኣቱ ክብና በለ እዚ ሰራሕተኛ እዩ ተቐቢልዎም ብቻ ባቸኳይ ንዓይሎምኻ ስለ ዘለዉ ሃየ ስልጢልካ በፂሕካ ምንጻእ ተሓባባሪኻ ኢሎም ከኣስርዎ ዝሓስቡ መሲልዎ ብፍርሒ ተሓቒኑ ምናልባሽ እንተሓተትዎ እንታይ ኢሉ ክምልስ ከም ዝኽእል ክሓስብ ከኣ ኣብ ጥቓቲ መዐደሊ ነዳዲ ንገለ ኻልኢታት ዘዘው ኢሉ ኣቶ ዘርኣይ ኩነታቱ ባሃይበሎምን ፍርሒ ከም ዝወረሶ ኣብ ገጹ ስለ ዘንበብዎ ኸኣ ካብ ቤት ጽሕፈቶም ወፂኦም እንዴ ተበገስባ እንታይ ትሕሉ ኣለኻ ቀልጢፍካ ቁርጽ ነገሩ ፍለጥ እንዲያው አንጊኻ ክትከይዲ ዝግባእካ ነይሩ እታ ኣብ እስር ቤት ዘለኮ ወዲ ሰብ ኢኸማኻ ድሓር ከኣ ብጉዳይ ዋሕስ እምበር ብኻልእ ከምዘይ ከውርጉጽ ነገር እዩ ንማኛው ግን ቶሎ በል ቀልጥፍ ዝወደይ ዋዕ ክብሉ ኣሸንቢቦምሉ ክረስኑ ኸለዉ ኣምሓርኛ ናይ ምሕዋስ ልምዲ ኣለዎም ብርሃነ ከምዛ ፈሪሑ ዘይጸንሐ ድቃ ስለ ዘይጸገብኩ ብሓሲዘ እንዴ ጸንሐ እንታያ የቕናዕኻ ጥራይ በለኒ ኸይደ ኣለኹ ኢሉ ጎበሉ ብኸሎ ተበጊሱ እንተ ዝደልዩኒ ኸኣ ስልኪ ምደወሉ ብኣካል መጺኦም ኣእሰሩን ነይሮም ከምኡ እንተኾይኑ ኸኣ ሰሎሞን ደሓና ኣለዎ ማለት እዩ ተሓመቸም ሰሎሞን ጥራይ ውፃእ እምበር ንፈጣሪ ኩሉ ዓለም እንታይ ዘይሃብካ ንኽብሎ ኣንታ መድኃኔ ዓለም ኣቦይ ንሰሎሞን ጥራይ የውፃለይ እምበር ንታቦት ዓድና ክልተ ጽላለ ምንጻፍን ከመብጻዕ ኩነኒ እናበለ ኣብቲ መደበር በፂሑ ብሓበሬታ ኣብ ኣፍ ደገ ዝጸንሖ ዘብዐኛ ናብ ሓንቲ ንደቡብ ትጥምት ንእሲላ ክፍለ ቐጺሉ ተገፍቲና እኳ እንተነበረት ንስለ ስነ ስርዓት ኳሕኳሕ ኣቢሉ ብምእታው ጥዕና ሃበለይ ኢሉ ኢድ ድሕሪ ምንሳእ ናብ እንዳ ኣቶ ዘርኣይ ደው ኢልኩም ለይ ነይርኩም ኢሉ ትሕትና ብዝመልኦ ኣገባብ ኣብታ ክፍሊ ዝጸንሐ ከደራይ መንእሰይ ከመይ ሓዲርኩም ኢሉ ኮፍ ክብል ብኢዱ ኣመልኪቱሉ ኣጸቢቑ ምስ ጠመቶ በሎንጓዕ መጻእኩም ኣቶ ነጋ ንስኹም ክትወሓስዎ ከም ትኽእሉ ስለ ዝሓበረና ኢና ጸውዒናኩም ዘለና ኢሉ ካብ ተመዛዚ ወረቐት ከውፅእ ሓፈትፈት ኢሉ ብርሃነ ምስቲ ሰትይዎ ዝሓደረን ዝነበሮ ፍርሕን ነጋ ዝብል ስም ምርዳእ ሲንዎ እንታይ በልኩም ጎይታይ ክብል ብሕቶ መሊሱሉ ኣብ ምዕጉርቱ ንዝነበረት ፈጸጋ ብኽልተ ኣጻብዕቱ እናጠወቐ እዋዕ ኣቶ ብርሃነ ዶ ይኮንኩምን ክብል ሓቲትዎ እቲ መርማሪ ፖሊስ በቲ ቐጢን ድምፁ እዋዕ ጽቡቕ ኣለኹም ጎይታይ እሞ ብጉዳይ ወረቐት መንነት ሒዝናያ ዘለና ኣቶ ነጋ ክወሓሱኒ ይኽእሉ እዮም ኢሉና ስለ ዘሎ ትወሓስዎ ዲኹም ኣይትወሓስዎ ብርሃነ ሰሎሞን ዝተጠቕመሉ ጥበብ ቆብ ስለ ዘበሎ ብርግጽ እምበር ክወሓስዎ ክእል እየ ጎይታይ ኢሉ መሊሱ ቅልጥፍ ኢሉ መርማሪ ፖሊስ ማዕጠጥ እናበለ ብየማኑ ካብ ዝነበረ ተመዛዚ ወረቐት ኣውፅኡ ምሉእ ስሙ ድሕሪ ምጽሓፍ ኣድራሽኡ ምስ ሓተቶ
ኣዲስ ኣበባ ኸምቦ ድንን ኢሉ ክጽሕፍ ጀሚሩ ዝነበረ መርማሪ ዘረብኡ ክውድእ ዕድል ይሃቦም። ኣቶ ብርሃነ መቐማጥኩም ኣብ ኣዲስ ኣበባ እንተኾይኑ ክትወሓስዎ ትኽእሉን ኢኹም። ስለዚ ኣብዚ ዓዲ ዝቕመጥ ፍሉጥ ኣድራሻ ዘለዎ ሰብ እዩ ዘድልየና ኢልዎ ርእሱ ኣቕኒዑ ናብ ብርሃነ እናጠመተ። ብርሃነ ብድርኡ ዝሰምዖ ዘረባ ኣቶ ዘራይ ዘኪሩ እዋ ደሴ ደኣ ዓደይ እንድዩ ኩሉ ፈላጥ እየ ካልእ ይትረፍ ወይዘሮ ለተ ሊባኖስ ክትወሓሶ ትኽእል እያ ሰንበት ምድሪ ንዓካ ምሽጋር ግና ወላ ገንዘብ ከትሕዝ እንተተሓባበሩሉ ጽቡቕ ነይሩ ክብል ተመጻዲቑ። መልእኽቲ ናይቲ ዘረባ ዝተረድኦ መርማሪ ጉዳዩ ጸቢቕሉ እዋ ወይዘሮ ለተ ሊባኖስ እንታይኩም ድያ ክብል ተወኪስዎ ክምስ ተሓዊሱ። ብርሃነ ሓንሳብ ካብ ኣቶ ኽዋይሉ ግዲ ኾይኑ ምስ ለተ ሊባኖስ ደኣ ደቂ ክልተ ኣሕዋት ኢና እዚ ተኣሲሩ ዘሎ ድማ ሓወይ ምዃኑ እዩ እንድሕቲ ማል ኣምስያ ስለ ዝዓፀወቶ ደቂሳ ከይትህሉ እምበር ቴሌፎን ምደወልና ኣላ ነርና ክብል ከዓቡ ሓሶት ደርጊሕዎ ሰዓቱ እናረኣየ። ሻምበል ይመር ብወሓሲ ተዓፅኦ ዝበሎ ጉዳይ ተመሊሱ ናብ ለተ ሊባኖስ እንተበፂሑ ከም ብሓድሽ ብርሃነ ይወሓሶ ዝብል ትእዛዝ ከም ዝስዕብ ርዱ ነይሩ። ድሓርካ ዋላ እኳ እቲ ጉዳይ ከቢድ እንተዘይኮነ ብትሕቲ ጠረጴዛ ገለ ነገር ከም ዝሓለፎ ግና ፍሉጥ ነይሩ። ሻምበል ይመር ነዚ ዘይኮነ ካልእ ዓበይቲ ጉዳያት ከይተረፈ ሓለቓ ሚእቲ ጠና ከይፈለጠ ብውሽጢ ውሽጢ ከም ዝዓፅዎ ኩሉ ሰብ ዝፈልጦ ጉዳይ ነይሩ። ነዚ ንወድዝን ኣብ ግምት ዘእተወ መርማሪ ዘበነ ውራ ነብሲ ኸይትዕብራ ዝብል ናይ ስሱዓት መትከል ብምኽታል ዘርውሖ ስጉምቲ ክወስድ ወሲኑ ገጹ ኣሲሩኻ እሞ ደሓን እቲ ጉዳይ ከምኡ ካብ ኮነ ከምቲ ሕጃ ሚእቲ ብር ጥራይ ክፈሉ ታሲሩ ኣብ ውሽጢ ሰሙን ምስ ኣቕረብኩም ከ እቲ ገንዘብ ተመላሰ ክኸውን እዩ ካብ ሰሙን ንላዕሊ እንተደንጊኹም ግና እቲ ገንዘብ ብውሽጣዊ ሕጊ ምምሕዳርና መሰረት ኣብ ካዝና መንግስቲ ኣታዊ ከም ዝኸውን ፍለጡ ዝብል ቃላት ኣስሚዕዎ። ብርሃነ ዓብ ብስራት ከም ሰምዐ ሰብ ገጹ በሪሁ ሜላ ናይቲ መርማሪ ስለ ዝተረድኦ ድማ ከይጠዓስ እናፈርሐ ክልተ ሓምሳ ቀሊጡ ኣረኪብዎ። ብግብረ መልሲ ናይ ብርሃነ ዝተተባብዐ መርማሪ ሕጂ ግና ተሓዚት ገንዘብ በጋጣሚ ብስራሕ የላን መዓስ ከም ትመጽእ ስለ ዘይፍለጥ ድማ ቅብሊት ክትወስዱ ካብ ቀንፈዘው ትብሉ ጽባሕ ክትምለሱ ኢኹም ንሕጂ ግን ግዝያዊ መተኣማመኒ ዝኸውን ወረቐት ክጽሕፈልኩም እየ ኢሉ ካብ ተመዛዚ ጻዕዳ ወረቐት ኣውፅኡ ንይምሰል ክጽሕፍ ሃተምተም ኢሉ ጎይታይ ናይ ቅብሊት ነገር ጸገም ኣይኮነን ምሳኹም ዘሎ ናበይ ከይከደኒ ቀሲለ ክወስዶ ክእል እንተኾነ መቐለ በፂሐ ክሳዕ ዝመለስ መንፈልጥ ኣብ መገዲ ታሲራ ይብልካን ኢሎም ከየሸግርዎ መተኣማመኒ ዝኸውን ወረቐት ተትጽሕፍሉ ጽቡቕ ነይሩ ድሓርካ ብዙሕ ጥዕና የብሉን ብርትዕቲ ዝማላቶ ክብል ተመሻኺኑ። መርማሪ ንገለ ኻልኢታት ሕስብ ኣቢሉ ቴሌፎን ክድውል ሃተምተም ኢሉ ንማለቱ ዝገበሮ ምንቅስቓስ ነይሩ። ገጹ ናብ ብርሃነ መሊሱ ኸኣ ንሱ ጸገም ኣይኮነን ክንጽሕፈሉ ንኽእል ኢና ኢሉ ኣብ ሓደ ጻዕዳ ወረቐት ወሓሳ ቕሪቡ ስለ ዝኾነ ኣካል ብጉዳይ ወረቐት መንነት ከይሓቶ ዝብል ጽሒፉ ማሕተም ኣንቢሩ ነቲ ወረቐት ንብርሃነ ድሕሪ ምሃብ ብመስኮት ተቐልቂሉ ድማ ንሓደ ወተሃደር ብምጽዋዕ ንነጋ ዝበሃል እሱር ከውፅኦ ትእዛዝ ሂብዎ። ሰሎሙንን ብርሃነን ካብቲ መደበር ኣዕርዮም ክሳዕ ዝርሕቁ ዝኾነ ቃል ከየምልቑ ሰጉሞም ሓጎሱ መግለጺ ሲኢኑሉ ዝጸንሐ ብርሃነ ኣንታ ሰሊሐ ወይ ኣንታ ኸመይ ዝበለ ጸሎት ወለዲ ዘለካ ወዲ ኣነ ደኣ ለኪሜ ባይለ ካም ቡጋ ሕርር ኢለ እንዲ ሓዲረንታ ብእውነት እየ ዝብለካ ከም ቀቢጸክያ ነይረ ኣምላኽ ጸድፊ ፈጥር እሞ መዳይቦኻ ገብረሉ ከም ዝበሃለካ ከምዚ እዩ ደቂ ኣዳም ድኹማት ፍጥረት ኢና ሰሎሙን ኩሉ ብኣምላኽ ከም ዝርሁ ዘንጊዕና ትሚልና ኢና ዓቕለና ነጽብብ ናትና ፍጥረት ግርም እዩ ዝብለካ ድሕሪ ምባል ብድርኡ ኣብ እንዳለተ ሊባኖስ ዝነበረ ኩነታት ብሰፊሑ ዕሊልዎ ኣንታ ብሪና ሓወይ ኣነስ መጋብረይ ፈሊጠ ቁሉ ሓዲረ እምበር ንዓይ ዘይኮኑ ንሓደ ካብ ባንክ ብርክ ዝበለ ገንዘብ ሒዙ ጠፈ ኤርትራዊ እዮም ዝደልዩ ዘሎ
ስለዚ ዋላ ታሲራ ሒዝዮ እንተ ዝነብር ዝኾነ ሽግር ኣይመጋጠመና ነይሩ ምኽንያቱ ሰላም ከየበልኩ ድሕሪ ምሕዳር ሎሚ ንኮስ 8 ድምፂ መኪና ሰሚዐ ኣይዶንጎኹን ተጸዊዐ ምስ ወጻእኩ ዶሮና ዝተሸፈነት ላንድ ሮቨር እየ ሰንበት ምድረ ካብ ተጸዋዕኩ ስእለይ ምስ ኣመጺሎ ማለት እዩ ኦሮማይ ጠፊኤለ ተስፋ ቆሪጸ ነይረ ሽዑ መቸም መልኣከሞ ዘንጸላለዎ ሰብ መስል ነይረኹ በንጻርቲ ዝፈርሐኮ ግን ብዙሕ ኣይዛረቡንን ኣብ ዝርዝር ከይኣተወ ብዛዕባ ዘጋጠመ ጉዳይ ሓፂር መብሪ ሂቦም ብዋሓስ ከፍኑ ከም ዝኾኑ ገሊጾምለይ ንእዛነይ ከኣምነን ኣይከኣልኩም በጃኻ ልክዕ ሓሙስተ ሰዓ ኮይኑ ተሰሚዕኒ ብእውነት ብለካ ኣለኹ ብርሃነ ኣደይ ካብ ትወልደኒ ከም ሎሚ መዓልቲ ገይረ ተሓጒሰ ይፈልጥ ብዝኾነ ወዲ ሰብ ረሳዓይ ስለ ዝኾነ እምበር ከም ኣብ ፀበባ ጸኒሕኻ ክርህወካ ኩሉ ዝመስሉ ሓጎስ የለን በሎ ብርሃነ ተሰኪምዎ ዝነበረ ኮቦርታን ኣንሶላን ናብ ጸጋማይ ኢዱ እናስገረ ዋዋዋዋዋዋ ተኣምር እዩ ናይ ሎሚ ምስ በጃኻ ጉደፎ ድሕሪ ምባል እቲ መርማሪ ዝበሎን ንሱ ዝተጠቕመሉ ሜላን ድሕሪ ምግላጽ ክሳብ መቐለ ዘብጽሖ ወረቓቕቲ ሒዙሉ ከም ዘሎ እናሓበሮ ኣብ መኪና በጺሖም ግዜ ክቐትሉ ስለ ዘይደልዩ ከዓ ቁርሲ በሊዖም ንኣቶ ዘርኣይ ድሕሪ ምምስጋን ጉዕዞኦም ቀጺሎም ወልድያ ሓሊፎም ኪድ ድሕሪ ምውዓል ንጽባሒቱ መቐለ መታን ከኣትዉ ኣብ ኣላማጣ ኣዕሪፎም ክሓድሩ መሪጾም ንጽባሒቱ ፀሓይ ከይበረቐትን ከላ ነቲ ተሪር ዓቐበት ኣላማጣ ወዲዮም ድሕሪ ናይ 3 ሰዓት ጉዕዞ መቐለ ኣትዮም ጽዕነት ምስ ኣራገፉ ጠምዮም ስለ ዝነበሩ ናብ ማእከለታ ከተማ ተመሊሶም ኣብ እንዳ ኣማኒቱ ንብርሃነ ቁርሲ በሊዖም ሰሎሙን ምልኩዕ ህንጻታት ይኹን ዘበናዊ ጎደናታት ስለ ዘይተዓዘበ ብኹነታት እታ ከተማ እናተገረመ ኣብ ማዕረፎ ኣውቶቡስ በጺሖም ግዜ ምፍልላዮም ከም ዝኣኸለ ንኽልቲኦም ርዱእ ነይሩ እተን ብሓጎስን ሓዘንን ረሃዋን ጸበባን ሰሓቕን ጓህን ዝተፈራረቓ ናይ 3 መዓልታት ጉዕዞ ክዛዘማ ኸለዋ ብመድፍና ተጠማሚቶም ብደዎም ዕላሎም ከይወድኡ ካብኣቶም ፍንትት ኢሉ ሓደ ዝተለገበ ቁምጣ ስረን ሕብሩ ብፀሓይ ዝደበነ ጎልፎን ዝተኸድነ መንእሰይ መቐለ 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 ዓዲግራት መቐለ ዓዲግራት እናበለ ብዓውታ ክጭድር ሰሚዖም በልሰሊሐወይ እንኳዕ ጥራይ ኣብ ዝበፅሕካ ካብዚ ንኔው መሬት ሳንጣዩ ሓታ ትብልካ ኣብ ዓዲግራት ምስኣተኻ ናብ እንዳ ቡስጣ ኸድካ ነሰብ እዚ ትረኽቦ ስሙ ከይትርስዕ ኢለ ይጽሒፈልካ ኢሉ ጭራን ወረቐት ኣቐቢልዎ ንሱ ከዓ ናብ ጾረና ምስ ዘብፅሐካ ሰብ ከተሓዘካ እዩ ካብኡ በለ ዘይምሕማቕ ጥራይ ቻው ቻው ጻዕዳ ጽንሐኻ በቃ በቃ ብሰላም ኣራኽበና ኢሉ ስዒሙ ተፋኒዎ ውስ ፍቕርና ንኹም ነገር በቂዑ ፍሪና ጸጊና ዝምድናና ተጢዑ ስራጊ ኮሎ